ዳግማይ ሰላምታና ተቐበሉ ክቡራት ተኸታተልቲ። ሰዓት 6:30 ኣኺሉ ኣሎ። ምሉእ ዜና እንሆ። ኣብ ግዝግዛ ማሕበራዊ ኣገልግሎት ንምስፋሕ ይስራሕ ኣሎ። ማሕበር መምሃራን ዞባ ሰሜናዊ ቀይሕ ባሕሪ ኣብ ገስጋስ ንጥፈታቱ ገምጊሙ። ኣብ ዓለምና ብመንጎ ሃብታማትን ድኻታትን ዝተፈጥረ ጋግ መሊሱ ገፊሑ። ቁጠባ ቻይና ኣብ 2018 ኣብ ውሽጢ 30 ዓመታት ዝተሓተ መጠን ዕቤት ኣመዝጊቡ። ዝርዝሩ ይስዕብ። ኣብ ምምሕዳር ከባቢ ግዝግዛ ንኡስ ዞባ ሓመልማሎ ማሕበራዊ ኣገልግሎታት ንምስፋሕ ጻዕርታት ይካየድ ከም ዘሎ ተሓቢሩ። ኣመሓዳሪ እቲ ምምሕዳር ከባቢ ኣቶ መሓመድ እድሪስ ኣሕመድ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ 25 ዓመታት ቁጽሪ ነበርቲ ክብ እናበለ ብምምጽኡ፣ ምስኡ ዝዳረግ ኣገልግሎታት ንምርግጋጽ ምምሕዳር ምስ ኩሎም ኣካላት ተሓባቢሩ ይሰርሕ ምህላዉ ኣብሪሁ። ኣብያተ ትምህርቲ፣ ትካላት ጥዕና፣ ኣገልግሎት ማይን ብርክት ዝበላ ናይ ግሊ ትካላትን ተኸፊተን ንህዝቢ ኣገልግሎት ይህባ ከም ዘለዋ ዝሓበረ ኣቶ መሓመድ እድሪስ፣ ኣብዚ ግዜ እዚ ካብ መዋእለ ህጻናት ክሳብ ማእከላይ ደረጃ ልዕሊ 1200 ተምሃሮ ኣብ መኣዲ ከም ዘለዉ፣ ተሳትፎ ተምሃሮ ኣብ ክልቲኡ ጾታ ድማ ዝነኣድ ምዃኑ ገሊጹ። ኣብ ደረጃ ምጽፋፍ ዝርከብ ርእሰ ውጥን ግዝግዛ ኣብ ቀረባ እዋን ክትግበር ተስፋታት ከም ዘሎ ጠቒሱ ድማ፣ ኣብ ንጡፍ ኣገልግሎት ዘላ መደበር ጥዕና ንምስፋሕን ንምምዕባልን ምስ ዝምልከቶም ኣካላት ርክባት ይካየድ ከም ዘሎ ኣብሪሁ። ኣገልግሎታት መጓዓዝያን መራኸቢታትን ካብ ቀንዲ ጸገማት ናይቲ ምምሕዳር ከባቢ ምዃኖም ዝጠቐሰ ኣቶ መሓመድ እድሪስ፣ ኮም ዝሰረቱ መደባት ኣድማዕነቱ እናጎልሐ ብምምጽኡ ብዝለዓለ ውዳቤታት ክድፍኣሉ ምዃኑ ኣነጺሩ። ምምሕዳር ከባቢ ግዝግዛ ካብ ከረን ሸነኽ ሰሜን ልዕሊ 30 ኪሎ ሜተር ርሒቓ፣ ኣብ መስመር ከረን ኣፍዓበት ዝተደኮነት ልዕሊ 7000 ነበርቲ ዘለዋ እያ። ማሕበር መምሃራን ጨንፈር ዞባ ሰሜናዊ ቀይሕ ባሕሪ ኣብ ከተማ ጊንዳዕ ኣብ ዘቃንዖ ኣኼባ፣ ካብ 2013 ክሳብ 2018 ናይ ዘሰላሰሎ ንጥፈታት ገምጋም ብምክያድ፣ ናይ ዝስዕብ ዓመታት መደባቱ ሓንጺጹ። ኣቦ ወንበር ናይቲ ጨንፈር መምህር ዑስማን ሳልሕ ኣብ ዘቕረቦ ጸብጻብ፣ ሞያውን ስነ ምግባራውን ዓቕሚ መምሃራን ብምምዕባል፣ ከምኡውን ንቕሓቶም ብምብራኽ ኣበርክቶኦም ኣብ መስርሕ ምምሃርን ምስትምሃርን ምዕዛዝ ካብ ቀንዲ ዕላማታት ምዃኖምን ዝምስገን ውጽኢት ይርከቦ ከም ዘሎን ሓቢሮም። ብደረጃ ማሕበር ዝተወደበ ስልጠና ኮምፒውተርን ስፖርታዊ ንጥፈታትን ኣብ ንኡስ ዞባ ኣፍዓበት ከም እተኻየደ፣ ኣብ ንኡስ ዞባ ጊንዳዕ ከም እተጀመረ፣ ኣብ ንኡስ ዞባ ባጽዕ ድማ ኣብ መስርሕ ከም ዝርከብ ድማ ገሊጹ። ሓላፊ ቤት ጽሕፈት ኣብያተ ትምህርቲ ንኡስ ዞባ ጊንዳዕ መምህር ገብረየሱስ መለስ፣ ምሕያል ዓቕምታት መምሃራን ኣብ መስርሕ ምምሃርን ምስትምሃርን ወሳኒ ስለ ዝኾነ፣ ተጀሚሩ ዘሎ ስልጠናታት ብዝለዓለ ክድፍኣሉ ኣዘኻኺሩ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ብወገኑ፣ መምሃራን ሃነጽትን ኣማእዘንትን መጻኢ ወለዶታት ስለ ዝኾኑ፣ ኣብ መስርሕ ምምሃርን ምስትምሃርን ንዘጋጥሙ ብድሆታት ብምምካት፣ ተወዳደርቲ ተምሃሮ ንምፍራይ ጻዕርታቶም ከሐይሉ ተላብዮም። ማሕበር መምሃራን ዞባ ሰሜናዊ ቀይሕ ባሕሪ 640 ደቂ ኣንስትዮ ዝርከብኦም 2100 ኣባላት ኣለውዎ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ፣ ኣብ ንኡስ ዞባታት ድገን ኣቑርደትን ንዝነጥፉ ሰራሕተኛታት ተሃድሶ ዓዲ ኣብ ኣተኣላልያ ስንኩላን ዘተኮረ ናይ ሓሙሽተ መዓልታት ስልጠና ሂቦም። ኣብቲ ኣብ ከተማ ኣቑርደት ዝተዋህበ ስልጠና፣ ኣብቲ ጨንፈር ሓላፊ ኣሃዱ ማሕበራዊ ድሕነት ኣቶ ይርጋኣለም ገብረጻድቕ ኣብ ዝሃቦ ሓበሬታ፣ ስንክልና ንዘለዎ ወገን ምንባይን ምእላይን ንመንግስቲ ጥራይ ዝግደፍ ከም ዘይኮነ ብምብራህ፣ ሕብረተሰብ ብሓፈሻ፣ ስድራ ቤታት ድማ ብፍላይ እጃመን ንኽገብራ ኣብ ምብራኽ ኣፍልጦን ንቕሓትን ዘተኮረ ንጥፈታት ብሰፊሑ ክስርሓሉ ከም ዝደሊ ኣብሪሆም። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ኣቶ እዮብ ኪዳነ ብወገኑ፣ ዝድለ ሸቶ ንምውቃዕ በብእዋኑ ዝውደብ ስልጠናታትን ኣስተምህሮታትን ብቐሊል ዘይጥመት ኣስተዋጽኦ ከም ዘለዎ ብምጥቃስ፣ ቀጻልነቱ ንምርግጋጽ ከም ዝስራሕ ገሊጹ። ሰልጠንቲ ድማ ንኣገዳስነት ናይቲ ዝቐሰምዎ ትምህርቲ ኣብ ዕለታዊ ንጥፈታቶም ብምጥቃስ፣ ከምዚ ዓይነት ስልጠና ናብ ምምሕዳራት ከባቢ ክወርድን ዓበይቲ ዓድን መራሕቲ ሃይማኖትን ክሳተፍዎን ኣዘኻኺሮም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ዓለም ኣብ መንጎ ሃብታማትን ድኻታትን ዝተፈጥረ ጋግ መሊሱ ከም ዝገፍሐ ጸብጸባት ገሊጾም። ብመሰረቶም ጸብጸባት ሃብቲ ውሑዳት ቢልዮነራት መዓልታዊ ብገምጋም ብ2.5 ቢልዮን ዶላር ክውስኽ እንከሎ፣ ናይ ኣስታት 4 ቢልዮን ህዝቢ ጸጋታት ድማ ብኣንጻሩ መዓልታዊ ብፍርቂ ቢልዮን ዶላር ይጎድል ኣሎ። ኣብ ልዕሊ እቶም ቢልዮነራት ዝካየድ ናይ ግብርን ቀረጽን ምቁጽጻር ልሕሉሕ ክኸውን እንከሎ፣ ቢልዮናት ድኻታት ግና ግዳይ ይኾኑ ምህላዎም እዩ ዝግለጽ ዘሎ። እዚ ብጉድለት ምሕደራ ዝሰዓበ ምዃኑ ዝግለጽ ናይ ቁጠባ ፍልልይ ኣብ ህዝቢ ዓለም ቁጥዐ ከለዓዕል ጀሚሩ ከም ዘሎ ነቲ ኩነታት ብቐረባ ዝከታተሉ ክኢላታት ይሕብሩ። ቁጠባ ቻይና ኣብ 2018 ኣብ ውሽጢ 30 ዓመታት ዝተሓተ መጠን ዕብየት ከም ዘመዝገበ ስታቲስቲካዊ ጸብጸባት እታ ሃገር ሓቢሮም። እቲ መጠን ዕብየት 6.4 ሚእታዊት ምንባሩ ዝጠቐሱ እቶም ጸብጸባት፣ ድሕሪ 1990 ናይ ፈለማ ምዃኑ ኣረዲኦም። ብገምጋም ብ6.6 ሚእታዊት ክዓቢ ዝጸንሐ ቁጠባ ቻይና፣ ኣብዚ ሒዝናዮ ዘለና ዓመት እውን ናብ 6.3 ሚእታዊት ከንቆልቁል ከም ዝኽእል ተኣሚቱ ኣሎ። ኣብ መንጎ ቻይናን ኣሜሪካን ዝተኸስተ ንግዳዊ ዘይምቅዳው ቀንዲ ጠንቂ ናይቲ ምንቁልቋል ምዃኑ ተገሊጹ። መንግስቲ ቻይና ነቲ መጠን ዕብየት ናብ ንቡር ንምምላስ ዘቤታውን ናይ ወጻኢ ወፍርን ከዕቢ ምዃኑ ሓቢሩ ኣሎ። ክቡራት ተኸታተልቲ ዜና ንምዝዛም ኣርእስታቱ። ኣብ ግዝግዛ ማሕበራዊ ኣገልግሎት ንምስፋሕ ይስራሕ ኣሎ። ማሕበር መምሃራን ዞባ ሰሜናዊ ቀይሕ ባሕሪ ኣብ ገስጋስ ንጥፈታቱ ገምጊሙ። ኣብ ዓለም ኣብ መንጎ ሃብታማትን ድኻታትን ዝተፈጥረ ጋግ መሊሱ ገፊሑ። ቁጠባ ቻይና ኣብ 2018 ኣብ ውሽጢ 30 ዓመታት ዝተሓተ መጠን ዕብየት ኣመዝጊቡ። ዜና ተፈጺሙ።